ሰላም፣ ንሕና ኣድያምን ኣማንን ንበሃል። ኣብ ኔዘርላንድ ኸኣ ቁሩብ እዋን ጌርና ኣለና። ኣብ መጀመርያ ኣብ ኔዘርላንድ ኩሉ ነገር ከመይ ይግበር ክንርድኦ የጸግመና ነይሩ። ስለዚ ኢና ኸኣ ብኸምዚ ኣገባብ ብዛዕባኡ ዝምልከት ሓበሬታ ክንህበኩም ደሊና። ኣተሓሕዛ ገንዘብ። ኣብ ኔዘርላንድ ነፍሲ ወከፍ ወርሒ መሃያ ወይ ከኣ ናይ ገንዘብ ሓገዝ ትረክብ። ገለ ክፋል ናይዚ ገንዘብ ድማ ኣብቶም ወርሓዊ ክትከፍሎም ዘለካ ነገራት ይውዕል። ገለ ካብዚኦም ድማ ንገዛ ክራይ፣ ወርሓዊ ዝኽፈል ናይ ቴሌፎን ዕዳ፣ ክፍሊት ንመድሕን ጥዕና፣ ሃልኪ ጸዓትን ማይን ከም ኣብነት ይጥቀሱ። ዝበዝሕ ግዜ ኔዘርላንዳውያን ክፍሊታቶም ብኣውቶማቲክ፣ ማለት ወርሓዊ ቀጥታዊ ክፍሊት እዮም ዝኸፍልዎ። ስለዚ ኣብ እዋኑ ትኸፍል፣ ዘየድሊ መቕጻዕቲ ኸኣ ተወግድ ማለት እዩ። እንድሕሪ ደኣ ኣብ ሕሳብካ እኹል ገንዘብ ዘይብልካ፣ ክፍሊታትካ ክትከፍል ኣይትኽእልን። ንኣብነት፣ ገዛ ክራይ እንተዘይከፊልካ፣ ካብ ገዛ ክትወጽእ ትኽእል ኢኻ። ኣታዊታትካን ወጻኢታትካን ዝሕብሩ ብግቡእ ምዕቃብ ጽቡቕ እዩ። ብኸምዚ ኣገባብ ክመጽእ ዝኽእል ናይ ገንዘብ ጸገም ተወግድ። ካብ ኣታዊኻ ንላዕሊ ገንዘብ ከይተውጽእ ተጠንቀቕ። ንዘይተሓስበ ወጻኢታት ከኣ መሓለውታ ገንዘብ ከተቐምጥ ጽቡቕ እዩ። እንድሕሪ ትሑት ኣታዊ ሃሊካ፣ ድጎማ፣ ማለት መወሰኽታ ሓገዝ፣ ክትረክብ ይከኣል እዩ። ንኣብነት፣ ሓገዝ ናይ ገዛ ክራይ ወይ መድሕን ጥዕና። እዚ ተወሳኺ ትረኽቦ ሓገዝ ገንዘብ እዩ። ሓንሳብ ሓንሳብ እውን ክትመልሶ ተኽእሎ ስለ ዘሎ፣ ነዚ ኣብ ግምት ከተእትዎ ኣለካ። ንገንዘብን ንዕኡ ዝምልከትን ሕቶ እንተሊካ፣ ኣብ ምምሕዳር መጺኻ ክትሓትት ይከኣል።